ልባ ተሰይሩን ካብ ገዛኣ ርሒቓን ናብ ዘይትፈልጦ ጥንታዊ ቤት መንግስቲ ንኽትፍትሽ ትስደድ። ኣይፈለጠትን እምበር ንሳ ነዚ ቤት መንግስቲ ክትፍትሽ ዘይኮነት ትኸይድ ዘላስ እቲ ቤት መንግስቲ ንዓኣ እዩ ክፍትና። ኣብ መጠረሻ ከም ገዛኣ እትሪኦ ቤተ መንግስትን ከም ሰብኣያ እትቖጽሮ ልኡልን ክትረክብ ፈጺማ ኣይሓሰበትን። ፊልምና ትጅምር ቸልሲ ትበሃል ንሓደ ባንክ ትሰርሕ ናይ ሪል ስቴት ኢንስፔክተር እናርአየና እዩ። ቸልሲ ስራሓ ምስ ዝተፈላለዩ ሰባት እናፋለጠ ናብ ዝተፈላለዩ ቦታታት እዩ ዝወስዳ። ኣብ ሰዓት እዚ ድማ ካብ ዓዲ ኣሜሪካ ብዙሕ ርሒቓ ንለንደን ከይዳ ንሪኣ። ኣብኡ ክትበጽሕ እንከላ ሓንቲ ናይ ባንክ ሰራሕተኛ ትቕበላ እሞ እቲ ባንክ ዝውንኖ ዝነበረ ሓደ ቤተ መንግስቲ ንኽሸጡ ኢንስፔክት ንኽትገብር እያ ቸልሲ መጺኣ ዘላ። ኣብቲ መኪና ክጓዓዛ እንከለዋ ቸልሲ ምንም ሕጉስቲ ኣይትመስልን፣ ብጣዕሚ ድማ እያ ትትክዝ ዘላ። እታ ምስኣ ዝነበረት ሰበይቲ ተስተውዕል እሞ እንታይ ከም ዝኾነት ንቸልሲ ትሓታ። ቸልሲ ምስ ኣፍቃሪኣ ኒክ ኣብታ ሰዓት እሳ እያ ተፋቲሓ መጺኣ። ምስ ኣፍቃሪኣ ናብቲ ቦታ ክትመጽእ ዋላ እናሓሰበት ትጽናሕ ደኣ እምበር ኣብታ ናይ መጠረሻ ሰከንድ ስለ ዝኸሓዳ በይና ክትመጽእ ትግደድ። ቅድሚ ሕጂ ብተደጋጋሚ ዝገጥምዋ ነገራት ስለ ዝነበሩ እውን ቸልሲ ልዕሊ መጠን እያ ተሰላቻ ዘላ። ቸልሲ ርክቦም ከምዚ ኢሉ ክቕጽል ስለ ዘይደለየቶ ነናይ ባዕሎም መንገዲ ንክጓዓዙ ወሲና ንኒክ ክንፈላለዩ ነጊራቶ እያ መጺኣ። ግን ኒክ ሕጂ እውን ኣይዓረፈን። ብተደጋጋሚ ስልኪ እናደወለ ይቅርታ ክሓታ እዩ ዝምኩር ዘሎ። ኣብቲ ቤት መንግስቲ በጺሖም ካብ መኪና ወሪዳ ትሪኦ እሞ ቸልሲ ብመልክዑ ብጣዕሚ ትድነቕ። ኣብቲ ቦታ ዘሎ ታሪኽን ምስጢርን ማዕረ ክንደይ ዓሚቑን ብዙሕን ምዃኑ ግን ምንም ወረ ኣይነበራን። ዘድልያ ካብቲ ባንክ ዝተለኣኸ ወረቐታት ካብታ ሰበይቲ ትቕበል እሞ ነቲ ቤት መንግስቲ ብደንቢ ጌራ ንኽትፍትሾ ዝተወሰኑ መዓልታት ኣብቲ ቤት መንግስቲ ክትጸንሕ ትውስን። እታ ባንክ ሰራሕተኛ ንቸልሲ ሓዲጋታ ቅድሚ ምኻዳ እውን ኩዊን ዝበሃል ነቲ ቤት መንግስቲ እናተንከባኸብካ ኣብ ቀረብኡ ምንባር ስርሑ ወዲ ተፋልጣ። ቸልሲ ናብ ውሽጢ እቲ ቤት መንግስቲ ክትኣቱ እንከላ ግዜ ከየባኸነት ንብረታ ምውጻእን እቲ ክፍልታት እናዘርካ ምፍታሽን ትጅምር። ኩሉ ትኹረታ ኣብ ስራሓ ክትገብሮ ዋላ ትሞክር ደኣ እምበር ኒክ ብተደጋጋሚ ስልኪ ይድውለላ ስለ ዝነበረ እናጸውዐ ክትሰምዖ እንከላ ብጣዕሚ እያ ትርበሽ። ነቲ ገዛ ቁሩብተይ ተንቀሳቒሳ ምስ ረኣየቶ ኩነታቱ ንኩዊን ትሓቶ እሞ ንነዊሕ ግዘ ንምንታይ ከይተሸጠ ከም ዝጸንሐ ግልጺ ይኾነላ። ብዙሓት ሰባት ኣብቲ ቤት መንግስቲ መናፍስቲ ይነብሩ እዮም ኢሎም ስለ ዝኣምኑ ደፊሩ ክኣቲ ዝኽእል ሰብ ስለ ዘይተረኽበ እዩ ክሳብ ሕዚ ዘይተሸጠ። ቸልሲ እዚ ጉዳይ እዚ ስራሓ ዝበለጸ ዘኽብዶ ነገር ስለ ዝነበረ እቲ መዓልቲ ሙሉእ እቲ ክፍልታት እናዘረት ትፍትሾ። ንምሸቱ ቤስመንት ታራ ይኣክል እሞ ብጣዕሚ ጸልሚቱ ስለ ዝነበረ ስልካ ኣብሪሃ ቀስ ኢላ ትወርድ። ቀስ እናበለት ናብቲ ውሽጢ ክትኣቲ እንከላ ግን ስልካ ቀስ እናበለት ትራክ ምፍጣር ይጅምር እሞ እንከይደንጎየ ድማ ሙሉእ ንሙሉእ ይጠፍእ። ኣብ ሰዓት እዚ ካልእ ጓል ተትኸውን ነይራ ካብቲ ክፍሊ ብፍርሒ እናንቀጥቀጠት ጎያ ክትወጽእ ነይራ እያ። ቸልሲ ግን እቲ ቦታ ዋላ መፍርሒ ይኹን ስራሓ ንኽትፍትሾ ስለ ዘገድዳ ባዴላ ድዩ እንታይ ምዃኑ ኣይፈልጥን ገለ ነዊሕ ሓጭን ሒዛ ናብቲ ክፍሊ ዝበለጸ ጠሊቓ ትኣቲ። እናተንቀሳቐሰት እንከላ እውን ኣዒንታ ኣብ ሓንቲ ንውሕ ዝበለት ፍልይ መልክዕ ዘለዋ መስትያት ይወድቕ። ግን እቲ መስትያት ዘንጸባርቕ ዘሎ ናይቲ ገዛ ምስሊ ዘይኮነስ ናይ ካሊእ ዓለም እዩ ዝመስል። ንሳ ዘለሀሉ ክፍሊ ዋላ ጸልማት ይኹን ደኣ እምበር እቲ መስትያት ዝረኣሎ ግን ብርሃን ዝበዝሖ ገዛ እዩ። ኣብዛ መስትያት ዘሎ ፍልይ ዝበለ ነገር እንታይ ከም ዝኾነ መልዓሊኡ ንኽትፈልጥ ቀሪባ እናረኣየታ ግን ብናይ ልኡላት ኣከዳድና ዝተኸደነ ሓደ ምልኩዕ ወዲ በቲ መስትያት ይሓልፍ። ግምጥል ኢሉ ንሱ እውን ይሪኣ እሞ ማዕረኣ ብጣዕሚ እዩ ደንጊጹ ነይሩ። ንዝተወሰኑ ሓጸርቲ ሰከንዳት ኣዒንቶም ምእማን ተሳኢንዎም ጠጠው ኢሎም ይጠማመቱ። ግን ኣዒንቶም ዘርእዮም ኣሎ ነገር ዋላ ሓደ ክርድኦ ኣይከኣለን። እቲ ሓደ ሰኺረ ዶ ይኾን ኢሉ ይሓስብ፣ እታ ሓንቲ ድማ ይሓልም እየ ዝህሊ ኢላ ትጠራጠር። ድሕሪ ደቓይቕ ጸጥ ኢሎም ምጽናሕ እቲ ልኡል ኣብ መስትያተይ እንታይ ክትገብሪ ኣቲኺ ኢሉ ንቼልሲ ይሓታ። ቼልሲ ድማ ድፍር ኢላ ንስኻ ኢኻ ኣብ መስትያተይ ኣቲኻ ዘለኻ፣ እንታይ ክትገብር ናብኡ መጺኻ ኢላ መሊሳ ትሓቶ። ክልቲኦም እዚ ኣጋጣሚ እዚ ክኣምንዎ ኣይከኣሉን። ቼልሲ እዚ ኣጋጣሚ ሕልሚ እዩ ኢላ እያ ትጠራጠር። ግን ናብቲ ድሕሪ መስትያት ከይዳ ክትርኢ እንከላ ምንም ነገር የለን። እዛ መስትያት እዚኣ ታራ መስትያት ከም ዘይኮነት ግልጺ እዩ። ምኽንያቱ ናይቲ ኣብ ቅድሚኣ ጠጠው ዝበለ ዘይኮነስ ናይ ቅድሚ 100 ዓመታት ዝጠፍአ ምስሊ እያ ተርኢ። እቲ ልኡል ዝመስል ወዲ ተጠራጢሩ እናጠመታ ይጸንሕ እሞ ክዳውንትኺ ናይ እሱራት እዩ ዝመስል፣ እስርቲ ዲኺ ኢሉ ይሓታ። ቼልሲ ርእይትኡ ቁሩብተይ እናሕፈራ ንክዳውንታ ትጥምት እሞ እዚ ኖርማል ክዳውንቱ እዩ ኢላ ትምልሰሉ። እቲ ልኡል ብመልሳ ተገሪሙ ኣበይ ወገን ከም ትነብር እናሓተታ ነንሕድሕዶም ዝበለጸ ክፋለጡ ዕድል ይረኽቡ። ቼልሲ እናተጠራጠረት እስከ ኣብ ክንደይ ክፍለ ዘመን ከም ትነብር ኣለኻ ንገረኒ ኢላ ንቻርልስ ትሓቶ። ኣብ 1999 ክብላ እንከሎ እውን እዚ ወዲ እዚ ታራ ቻርልስ ዘይኮነስ ሓደ ግዜ ኣብቲ ትነብረሉ ላብ ቤት መንግስቲ ዝነብር ነበረ ብጣዕሚ ተፈታውን ክቡርን ልኡል ምዃኑ ትፈልጥ። ቸልሲ ኣብ 2025 ከም ትነብርላ ክትነግሮ እንከላ ቻርልስ ክኣምን ኣይከኣለን። ክልቲኦም እናተጠራጠሩን እናፈርሑን ኢዶም ናብቲ መስትያት ክሰዱ እንከለዉ ንኽነኻኽኡ ንእሽተይ ቀሪቦም ነይሩ። እቲ ዝተሰምዖም ስምዒት ብጣዕሚ ሓያል እዩ ነይሩ፣ ግን ክልቲኦም ብቓላት ክገልጽዎ ኣይከኣሉን። ግን ዘረብኦም ብዙሕ ከይቀጸለ ቻርልስ ኣዲኡ ብላዕሊ ኮይና እናጸውዐቶ ይሰምዕ እሞ ተረቢሹ ንቼልሲ ይቅርታ ሓቲቱ ነዲኡ ክረክብ ብፍጥነት ይኸይድ። ኣብ ቅድሚ እታ መስትያት ንበይና ጠጠው ኢላ እዚ ሕዚ ዝገጠመኒ እንታይ እዩ? ሕልሚ ድዩ ዋላ ዕብዳን ኢላ ንባዕላ እናሓተተት ትጸንሕ እሞ ቀስ እናበለት ካብቲ ክፍሊ ወፂኣ ናብ ክሽነ ትምለስ። ኣብቲ ዝቕጽል መዓልቲ ቸልሲ ንቻርለስ ክትርኢ ተሃንጥያ ብፍጥነት ናብቲ ቤስመንት ትኸይድ እሞ ግን እታ ኣስማተኛ መስትያት ሕጂ ታራ መስትያት እያ እኒኣ። ናይ ልኡል ቻርለስ ዘይኮነስ ናይ ባዕላ ምስሊ ጥራሕ እያ ተንጸባርቕ። ኣብታ ክፍሊ ዝፍጠር ዘሎ ነገር ባዕላ ክትምልሶ ከም ዘይትኽእል ርግጸኛ ስለ ዝኾነት እውን ንኮይን ክትሓቶ ናብ ክፍሉ ትኸይድ። ኮይን ድማ ናብቲ ክፍሊ ምኻድ ብጣዕሚ ከም ዘፍርሖን ኣብታ ክፍሊ ንሳ ኣቲኻ ዝሰርሕ ዝኾነ ይኹን ዓይነት መሳርሒ ከም ዘየለ፣ ስልኪ ወዲያው ከም ዝጠፍእ፣ ብጠቕላላ ኩሉ ብኤሌክትሪክ ዝሰርሕ ነገራት ኣብታ ክፍሊ ክኣቱ እንከሎ ጠጠው ከም ዝብልን ብተደጋጋሚ ፍሉያት ድምፅታት ካብኡ ክመጽእ ከም ዝሰምዕን ነጊሩ ናብኡ ምኻድ ማዕረ ክንደይ ከም ዘፍርሖ ንቸልሲ ይነግራ። ኣብቲ ክፍሉ ድማ ብዛዕባ ናይ ግዜ ክፍተታትን ናይ ብዙሓት ግዜታት ምግጫይን ዝነግር መጽሓፍ ትረክብ እሞ ንኽተንብባ ንኩዊን ሓቲታ ሒዛታ ንገዛኣ ትምለስ። ቼልሲ እቲ መጽሓፍ ኣንቢባ እኹል መልሲ ስለ ዘይረኸበት ነታ ደራሲት ትድውለላ እሞ ኣብ ከምኡ ዝበሉ ቦታታት ኤሌክትሪክን መብራህትን ምስራሕ ከም ዘቋርጽ ብተደጋጋሚ ሪፖርታት ከም ዝመጽዋ ንቼልሲ ትነግራ። እታ ደራሲት ቅጽል ኣቢላ እቲ ኣፍ ደገታት ምስ ወርሒ ርክብ ከም ዘለዎን ምልእቲ ወርሒ ክትወጽእ እንከላ እቲ ሓይሊ ዝበርትዐ ስለ ዝኸውን እቲ ኣፍ ደገታት ናይ ምኽፋት ዕድሉ ከም ዝበዝሕን ንቼልሲ ተረድኣ። ቼልሲ እታ ምሸት ንሳ ምልእቲ ወርሒ ከም ትወጽእ ርግጸኛ ስለ ዝነበረት ንቻርልስ ክትረኽቦ ተሃንጥያ ናብታ መስትያት ትኸይድ። ሎማዓንቲ ግን ልኡል ቻርልስ ኣብ ወንበር ኮፍ ኢሉ መጽሓፍ እናንበበ እናተጸበያ ይጸንሕ። እዞም ክልተ ምውጋዕ ክጅምሩ እንከለዉ እውን ህይወታ ካብ ናቱ ማዕረ ክንደይ ፍሉይ ከም ዝኾነ ትነግሮ። ዳርጋ ዝበዝሑ ሕማማት መድሓኒት ከም ዘለዎምን ብኣየር ጌርካ ዓለም ሙሉእ ኣብ ሰዓታት ክትጓዓዝ ከም ትኽእልን ቻርልስ ተረድኦ። ቻርልስ መጻኢ ማዕረ ክንደይ ደስ ከም ዝብል ምስ ሰምዐ መጽኤ ተዝሪኦ ደስ ምበለኒ ኢሉ ንቼልሲ ይነግራ። ቼልሲ ግን ዝሓሳብ ምንም ኣይፈተየቶን። ምኽንያቱ ንሱ እንድሕር ደኣ ናብኡ መጺኡ ገለ ታሪክ ክቕየር ይኽእል እዩ። ሕዚ ዘለዉ ነገራት ዘይክህልዩ፣ ዘይነበሩ ነገራት ድማ ንኽህልዩ ክገብር ስለ ዝኽእል እታ መስትያት ሸጊሩ ናብቲ ንሳ ዘለቶ ካብ ምብጻእ ንኽቁጠብ ትመኽሮ። ኣብ መንጎ ወግዖም ቻርሊ ብሽኩት ይበልዕ ስለ ዝነበረ ንኽትበልዕ ብትብያቱ ገይሩ ንቼልሲ የቐብላ። ተቐቢላቶ መጀመርያ ክትበልዖም እንከላ ብጣዕሚ እዮም ደስ ኢሎማ ነይሮም። ደቃይቕ ብዝኸደ ቁጽሩ ግን ምትንፋስ እናጸገማ ይኸይድ። ለካ እቲ ብሽኩቲ ብለውዝ እዩ ተሰሪሑ። ቼልሲ ከዓ ናይ ለውዝ ኣለርጂ ስለ ዝነበራ ናይ ግድን መድሓኒታ ክትውጋእ ነይርዋ። ቡናኣ ክትስሕት ቀሪባ ናብ መሬት ክትወድቕ እንከላ ቻርሊ ብጣዕሚ ይደናገጽ እሞ እንከይሓስበሉ እታ መስትያት ሸጊሩ ናብ ዓለማ ይመጽእ። መድሓኒታ ኣብ ቦርስኣ ኣብ ክሽነ ከም ዘሎ ትነግሮ እሞ ቻርሊ እንከይደንጉየ ይኸይድ። እታ ቦርሳ ረኺቡ ሒዝላ ይምለስ እሞ እታ መድሓኒት ኣውፂኣ ብፍጥነት ትውጋእ። እቲ መድሓኒት ቁሩተይ ንኸተረጋግዓን ሕማማ ንኸይከብድን ዋላ ይሕግዛ ደኣ እምበር ብጣዕሚ ደኺማ ስለ ዝነበረት ቻርሊ ንዓ እናተንከባኸበ ቁሩተይ ንኽትጸንሕ ይውስን። ክሕሻ እናተጸበየ ግን ክልቲኦም ድቃስ ይወስዶም እሞ ዝቕጽል መዓልቲ ካብ ድቃሶም ክነቕሑ እንከለዉ እታ ኣስማተኛ መስትያት ተዓጽያ ትጸንሕ። ሕዚ ቻርሊ ናብ ዘመኑ ኮነ ዓለሙ መምለሲ መንገዲ የብሉን። ቼልሲ ኣብቲ መጽሓፍ ከም ዘንበበቶ እንድሕር ደኣ ኮይኑ ብወርሒ ምልእቲ እትኸውን ድሕሪ ክልተ ሰሙን ስለ ዝኾነ እታ ማዕጾ ሽዑ ክትክፈተሎም እያ ኢላ ተስፋ ትገብር። ኣብ ሰዓት እዚ ኣብዚ ማዕቢሉ ዘሎ ዓለም ዝርእዮ ነገራት ኩሉ እዩ ዘደንቖ ነይሩ። ቴክኖሎጂ፣ መብራህቲ፣ እቶም ዝሰምዖም ናይ መኪናን ነፋሪትን ድምፅታትን ካልኦት ተመሳሰልቲ ነገራትን። ክኸዶ ዝኽእል ካሊእ ቦታ ስለ ዘይብሉ ኣብቲ ቤተ መንግስቲ ምስ ቸልሲ ምንባር ይጅምር። ድሕሪ ኩሉ ዘመናውን ዝተሓደሰን ስለ ዝኾነ እምበር ኣብዚ ቤተ መንግስቲ ባዕሉ እዩ ዝነብር ነይሩ። ኣብ ዝቕጽል መዓልቲ ብሓደ ካብ ድቃሶም ይትስኡ እሞ ቁርሲ እናሰርሑ ብዛዕባ ህይወቶም የውግዑ። ቻርሊ ብዛዕባ ቤተ መንግስቱ፣ ኣዲኡን ኣብ 18 ክፍለ ዘመን ዝገዘፎ ህይወቱን ካልኦት ነገራትን ንቼልሲ ይነግራ። ቼልሲ ድማ ብታራኣ ኣብ 2025 ዘለዉ ንደቂ ሰባት ህይወቶም ከቕልሉ እዮም ተባሂሎም ዝተፈጠሩ ፈጠራታት ተፋልጦም። ቀስ እናበሉ ድማ ኣብ መንጎኦም ዝነበረ ርክብ እናጠንከረን እናሰጠመን ይመጽእ። ሓደ መዓልቲ ቼልሲ ኣብ ኢንተርኔት ብዛዕባ ቻርልስ ክተጽንዕ ትሓስብ እሞ ኣብ ዊኪፔድያ ዝረኸበቶ ሓበሬታ ብጣዕሚ ይደንግጻ። ቻርልስ ናብቲ ንሳ ዘለወሉ ዓለም ድሕሪ ምምጽኡ ድሕሪ ዝተወሰኑ መዓልታት ኣብ ጥቓ ከተምኡ ብዝነበረ ባርዕ ከም ዝሞተ ዝነግር ጸብጻብ ትረክብ። እዚ ነገር እዚ ልዕሊ መጠን ዘደንገጻ ግን ኣብቲ ድሕሪ ቤት መንግስቲ ኸይዳ ዝረኸበቶ መቃብር ናይ ቻርልስ ሽም ተጻሒፍዎ ብምጽንሑ እዩ። እዚ ዜና እዚ ንቼልሲ ብጣዕሚ ዋላ ከቢድ ይኹን ደኣ እምበር ንቻርሊ ክትነግሮ ኣይደለየትን። ምኽንያቱ ውሳነታቱ ክቕይር እዩ፣ ክፈርሓ እውን ክገብሮ እዩ። ኣብቲ ዝቕጽል መዓልቲ ቸልሲ ግድን ስራሕ ክትከይድ ስለ ዝነበራ ንቻርለስ ኣብቲ ቤተ መንግስቲ በይኑ ገዲፋቶ ትኸይድ። ብዙሕ እንከይደንጎየት እታ ናይ ባንኪ ሰራሕተኛ ንሓደ ክገዝእ ዝደሊ ሃብታም ሒዛ ትመጽእ እሞ ቻርለስ ንኸይረአ ተደናጊጹ ክሕባእ እናሞከረ ስርሑ ነቲ ቤተ መንግስቲ ምንክብኻብ ዝኾነ ኩዌን ይረኽቦ። ኩዌን ቻርልስ ነዚ ናይ ቀረባ መሓዛኣ ኣብቲ ገዛ ከም ተሓብኦ ዝነበረት ስለ ዝተረድኦ እውን እቶም ካልኦት ሰባት ንኸይርእይዎ ገዝኡ ሒዝዎ ይኸይድ እሞ ቪድዮ ጌም ከጫውቶ እንከሎ ብዙሕ ነገር የውግዖ። ቀትሪ ኮይኑን ጠምይዎምን ስለ ዝነበረ ድማ ምሳሕ ክበልዑ ብሓደ ንከተማ ይኸዱ እሞ እታ ዓዲ ማዕረ ክንደይ ማዕቢላ ከም ዘላ ዝረኣየ ቻርለስ ብጣዕሚ ይድነቕ። ካብዚ ኩሉ ንላዕሊ ዘደነቖ ነገር ግን በርገር ንመጀመርያ ግዜ ክበልዕ እንከሎ ዝነበሮ ጣዕሚ እዩ። ግዜ ብክሓልፍ እንከሎ እውን ቻርለስ ነዚ ሕጂ ዝነብረሉ ዘሎ ፍሉይን ተኣምራውን ግዜ እናፈተዮ ይመጽእ። ቼልሲ ንገዛኣ ክትምለስ እንከላ ግን ነቲ ቤት መንግስቲ ክገዝእ ዝደለየ ሃብታም ሰብኣይ ይድውለላ እሞ ነቲ ገዛ ክገዝኦ ከም ዝወሰነን እቶም ኣድለይቲ ናይ ወረቐት ስራሕቲ ኣብ ዝቕጽል መዓልቲ ከም ዝሰደላን ኩሉ ነገር ሽዑ ክውድኡ ከም ዝኽእሉን ደዊሉ ይዛረባ። ቼልሲ ካልእ ግዜ ገዛ ክገዝእ ደልዩ ዝድውለላ ሰብ የሐጉሳ እንተነበረ ሕጂ ግን ብጣዕሚ እያ ሓዚናና። ምኽንያቱ ንቻርለስ ልዕሊ መጠን ተፍቅሮላ። ብዘይቲ ቤተ መንግስትን እታ ኣስማተኛ መስትያትን ድማ ደጊማ ኣይክትሪኦን። ቻርለስ እውን እቲ ገዛኣይ ምስታ ናይ ባንኪ ሰራሕተኛ ክመጽእ እንከሎ ሰሚዕዎ ስለ ዝነበረ ነቲ ቤተ መንግስቲ ኣፍሪሱ ካሊእ ገዛ ክሰርሐሉ ከም ዝሓስብሎ ይፈልጥ። ንቸልሲ ረኺቡ ድማ ገዝኡ እናፈረሰ ስቕ ኢሉ ክሰምዕ ከም ዘይክእልን ግን ንሱ ክገብሮ ዝኽእል ስለ ዘየለ ንሳ ገለ ንኽትገብር ይልምና። ኣብ ዝቕጽል መዓልቲ ስርሖም ይጅምር እሞ ቻርለስ ዘመናዊ ክዳውንቲ ክኽደን ስለ ዝነበሮ ሒዛቶ ንከተማ ትኸይድ። ቀጺሎም ናብ ሓደ ቢሮ ይኸዱ እሞ እቲ ቤት መንግስቲ ዕድመኡ ልዕሊ 200 ዓመት ስለ ዝኾነ ከም ናይ ሃገር ቅርሲ ንኽሕለን ንኽዕቀብን ሕቶ የቕርቡ። ግን እታ ሰራሕተኛ ቁሩብ ኮምፒውተራ ትርኢ እሞ ኣብዚ ከተማ ልዕሊ 200 ዓመቶም ህንጻታት ብዙሓት እዮም ዘለዉ። እዛ ከተማ ድማ ግድን ኢንቨስተራት ስለ ዘድልይዋ ኣለዉ እቲ ህንጻ ካብ ምፍራስ ክነድሕኖ ኣይንኽእልን ኢላ ትነግሮም። እቲ ቤት መንግስቲ ናይ ባንክ ስለ ዝኾነ እቲ ባንክ ጥራሕ እዩ መጻኢ ክውስን ዝኽእል። ክሸጦ እየ ተኢሉ ድማ ካሊእ ክግበር ዝኽእል ነገር የለን። ቻርልስ እዚ ክሰምዕ እንከሎ ብጣዕሚ ይሓዝን። ግን ናይ ቸልሲ ጻዕሪ ቀሊል ስለ ዘይነበረ ብጣዕሚ ከም ዘመስግናን ዝገበረሉ ነገር ፈጺሙ ከም ዘይርስዖን ነጊሩ ነገራት ኣቕልል ንምባል ዝተወለደሉ ሓደ ናይ ቀደም ንእሽተይ ቤት መንግስቲ ከም ዘሎ ነጊሩ ብሓደ ሒዝዋ ይኸይድ። ቸልሲ ነቲ ገዛ ክትሪኦ እንከላ ኣብ 1999 ባርዕ ዝለዓለሉን ቻርልስ ዝሞተሉን ገዛ ምዃኑ ትፈልጥ እሞ ብጣዕሚ ትድንግጽ። እዚ ሚስጥር ካብ ሕዚ ንደሓር ዓቂባቶ ክትጸንሕ ስለ ዘይደለየት እቲ ሓቂ ንቻርልስ ትነግሮ እሞ መቃብሩ እውን ተርእዮ። ቻርልስ ግን ምንም ኣይደንገጸን። ኣብቲ መዓልቲ እሱ ናብ ገለ ጌሽ እየ ዝኸውን እምበር ኣይክመውትን። ርእየኒ እንዶ ሕጂ ናብ ዘይፍለጥ ዘመን ሓቂ መጽየ እኒኹ። እታ ምሸት እሳ ናብዚ መጽየ ምሳኺ ምንባር ጀሚረ ትኾንኩ ኸኢሉ ንቼልሲ ብመልሱ የደንግጻ። ቻርሊ ብተደጋጋሚ ዝተፈላለዩ ምኽንያታት እናልዓለ ንቼልሲ ከረጋግዓ ዋላ ይሞክር ደኣ እምበር ክትኣምኖ ኣይከኣለትን። ቻርሊ ቅጽል ኣቢሉ እንድሕር ደኣ ንስኺ ፍቓደኛ ኮይንኪ ኣነ እዚ ዘመንን እዚ ግዜን እዚ ዓዲ እናፈተኽዎ እየ ዝመጽእ ኣለኹ። ምሳኺ ኣብዚ ንምንባር ድማ ድልው እየ ኢሉ ይነግራ። ግን ቼልሲ ካብ ካሊእ ዘመን ንዝመጸ ዘይትፈልጦ ልኡል ኢላ ህይወታ መስዋእቲ ክትገብር ኣይደለየትን። ድሓር ከዓ ህይወታ ኣብ ኣሜሪካ እምበር ኣብ ለንደን ኣይኮነን። ንሳ ናብዚ ዘምጽኣ እቲ ቤተ መንግስቲ ምሻጥ ስለ ዝኾነ ወዲኣ ክትከይድ እንከላ ቻርልስ ንበይኑ ኣብዚ ዝገብሮ ነገር ኣይክህልዮን፣ ስራሕ የብሉን፣ እዛ ዓለም ከመይ ከም ዝሰርሕ ኣይፈልጦን፣ ከምቲ ልኡል ኮይኑ ዝነበሮ ሃፍቲ እውን የብሉን። ድሕሪ ብዙሕ ምጉትን ጭቕጭቕን ድማ ክልቲኦም ነናብ ግዜኦም ተተመለሱ ዝሐሸ ምዃኑ ወሲኖም ይውድኡ። ግን ከምዚ ኢሉ እንከሎ ቼልሲ እቲ ቤተ መንግስቲ እናተሸጠን እናፈረሰን ስቕ ኢላ ክትርኢ ስለ ዘይደለየት ንኽተድሕኖ ምጽዓራ ኣየቋረጸትን። ንምሸቱ ድማ ንሓላፊታ ትረኽባ እሞ እቲ ቤተ መንግስቲ ንኸይትሸጦ ብተደጋጋሚ ትልምና። ግን እታ ሓላፊታ እቲ ሓሳብ መእመኒ ኮይኑ ስለ ዘይረኸበቶ ፍቓደኛ ኣይነበረትን። ግዜ ቀልጢፉ ይሓልፍ እሞ እተን 15 መዓልታት ንኽውድኣ ቅሩብተን እዩ ተሪፍወን ዘሎ። እታ ኣስማተኛ መስትያት እውን ሽዑ ክትክፈት እያ። ቻርልስ እውን ናይ ግድን ናብ ዓለሙ ክምለስ እዩ። ብሓደ ዘሕልፍዎ ግዜ ብጣዕሚ ሓጺርን ዝተገደበን ምዃኑ ስለ ዝተረድኦ ቻርልስ ንኽልቲኦም ኣብቲ ዘመኑ ከም ዝተራኸቡ ጽቡቕ ቆጸሮ የዳሊ። እቲ ምሸት እውን እናሳዕስዑ እንከለዉ ነንሕድሕዶም ዘለዎም ፍቕሪ ይናዘዙ። እቲ ግዜ ብሓደ ዘሕልፍዎ ናይ መጠረሻ ሰዓታት ስለ ዝነበረ እውን ብደንቢ ገይሮም ከስተማቕርዎ ይፍትኑ። ኣብ ዝቕጽል መዓልቲ ቻርልስ ንኩዊን ይረኽቦ እሞ ገዝኡ እናፈረሰ ስቕ ኢሉ ክጥምት ከም ዘይኽእል ብሓዘን ይዛረቦ። ኩዊን እዚ ምስ ሰምዐ ቻርልስ ታራ ወዲ ዘይኮነስ ቅድሚ 200 ዓመት ኣብዚ ቤት መንግስቲ ዝነብር ዝነበረ ልኡል ምዃኑ ግልጺ ይኾነሉ። ከመይ ኢሉ ናብኡ ከም ዝመጸ ዋላ ይረድኦ ደኣ እምበር ዝበለጸ የቕርቦ እሞ ንቼልሲ ዝበለጸ ህይወት ንኽህልያ ክሕግዛ ከም ዝደሊ ንኩዊን የረድኦ። ናብ ዘመኑ ተተመሊሱ እውን እቲ ገዛ ብሽማ ከም ዝገድፎን ተደልያ ትሸጦን ትገዝኦን ንሳ ከም ትኸውንን ተስፋ ይገብር። እቲ ቀትሪ እውን ንወይኑ ኮፍ ኢሉ እንከሎ ኣብ ሓደ ናይ መፋለጢ መጽሓፍ ግሪንፊልድ ዝበሃል ባንኪ ይርኢ። እቲ ባንኪ ን300 ዓመት ከየቋረጸ ከም ዝቐጸለ ክፈልጥ እንከሎ እውን ገለ ሓሳብ ርእሱ የምጸሉ። ብዙሕ ከይጸንሐት እታ ምልእቲ ወርሒ ትመጽእ እሞ እታ ኣስማተኛ መስትያት እውን ማዕጾኣ ትኸፍት። ቻርልስ ንዓለሙ ዝምለሰላ ምሸት ክትኣክል እንከላ እውን ንቼልሲ ዝርእየላ ናይ መጠረሻ ምሸት እውን ስለ ዝነበረት ልዕሊ መጠን ይሓዝን። ንመጠረሻ ግዜ ስዒምዋ ናብ መስትያቱ ክምለስ እንከሎ ቼልሲ ብተደጋጋሚ ንኽትጸንሕ ትልምኖ ነይራ። እሱ ግድን ክኸይድ ከም ዘለዎን ግን ድማ ከም ዝምለስ ቃል ኣትየላን ድማ ናብታ ኣስማተኛ መስትያት ትሸግር። ቼልሲ ደጊማ ንቻርልስ ንኽትርኢ ክልተ ሰሙን ክትጽበ ኣይትኽእልን። ምኽንያቱ እቲ ሰብኣይ ነቲ ገዛ ክገዝኦ ይኽእል እዩ፣ እታ መስትያት ክትስበር ትኽእል እያ፣ እቲ ቤተ መንግስቲ እውን ክፈርስ ይኽእል እዩ። ካብዚ ኩሉ እተትርፈሉ ሓደ መንገዲ ነቲ ቤተ መንግስቲ ባዕላ ተገዚኣቶ ጥራሕ እዩ። ግን ከዓ እኹል ቅርሺ ኣይነበራን። እዚ ተስፋ ቁሪጽዋ እቲ ናይ ስምምዕ ወረቐት ክትፍርሞ እናበለት እንከላ ግን ሓደ ዓብዪ ሰብኣይ ሃንደበት መጺኡ ኩሕኩሓ። ክትከፍቶ እንከላ እውን እቲ ሰብኣይ ኣብቲ ቻርልስ ኣብ ምፍላጥ ርእይዎ ዝነበረ ግሪንፊልድ ዝበሃል ባንኪ ከም ዝሰርሕ ንቼልሲ ይነግራ። ቅድሚ 200 ዓመት ድማ ልኡል ቻርልስ ናብቲ ባንክ መጺኡ ከም ዝነበረን ንቼልሲ እትበሃል ጓል ደብዳቤ ገዲፉ ነይሩ፣ ንስኺ ክትኮኒ ኣለኪ ኢሉ ድማ ይነግራ። እታ ደብዳቤ ከፊታ ክትሪኣ እንከላ ድማ ቻርልስ ንዓኣ ኢሉ ዝገደፎ ንእሽተይ ሃፍቲ ከም ዘሎን ጽቡቕ ህይወት ክህልያ ከም ዝምነን ዝነግር ደብዳቤ እዩ ነይሩ። ሕጂ ቼልሲ እዚ ቅርሺ ተጠቒማ ኣዐርያ ክትሸጦ ትኽእል እያ ወይ ድማ ንባዕላ ክትገዝኦ ትኽእል እያ። እቲ ኣማራጺ ናይ ባዕላ እዩ። እቲ ናይ ባንክ ሰራሕተኛ ዘረብኡ ቀጺሉ ኣብ 1999 ልኡል ቻርልስ ብሽምኪ ኣካውንት ከፊቱ 1000 ፓውንድ ኣእትዩ ነይሩ። እቲ ባንኪ እቲ ቅርሺ ከም ኢንቨስትመንት ሓሲብዎ ስለ ዝነበረ እተን 1000 ሕጂ ናብ 300 ሚልዮን ዶላር ከም ዝዓበያ እውን ይነግራ። እዚ ባንክ ሰራሕተኛ ዘረብኡ ምስ ወደአ ይግረም እሞ ድንን ኢሉ ቅድሚ 200 ዓመት ዝሞተ ሰብኣይ ቸልሲ ትበሃል ቆልዓ ኣብዚ ሰዓት እዚ ከም ትነብሪ ከመይ ገይሩ ይፈልጥ ነይሩ ኢሉ ይሓታ። ቸልሲ እሳ እውን ከም ዘይትፈልጥ ትምልሰሉ እሞ እቲ ቅርሺ ተጠቒማ ካብቲ ባንኪ ነቲ ቤተ መንግስቲ ብሽማ ገይራ ትገዝኦ። ክልተ ሰሙን ይሸግር እሞ እታ ምልእቲ ወርሒ ክትመጽእ እንከላ እታ መስትያት ደጊማ ኣስማተኛ ትቕየር። ግን ከይዳ ክትጽበዮ እንከላ ቻርልስ ከይመጸ ስቕ ስለ ዝበለ ልዕሊ መጠን ትፈርሕ። ከምቲ ኣብ ጋዜጣ ዘንበበቶ ኣብቲ ናይ ባርዕ ሓደጋ ዶ ሞይቱ ይኸውን ኢላ ድማ ትሰግእ። እታ ምሸት ስለ ዘይመጸ እውን ልባ ተሰይሩን ሓዚናን እናፈርሐትን ናብ ምድቃሳ ትኸይድ። ኣብ ዝቕጽል ንግሆ ኣብ ውሽጢ እቲ ገዛ ዝንቀሳቐስ ሰብ ትሰምዕ እሞ ሌባ መሲልዋ ፈሪሓ ትወጽእ። ግን ቻርልስ ምዃኑ ክትርኢ እንከላ ልባ ክትኣምን ኣይከኣለትን። ብታሕጓስ ድማ ብዘይ ምቁራጽ ትነጥር። ብዒንታ ንብዓት እናወረደ ድማ ኣብቲ ቀጸሎ ዝሞትካ መሲልኒ ብጣዕሚ እየ ፈሪሐ ነይረ ኢላ ክትነግሮ እንከላ ቻርልስ ኣብቲ ንሱ ዝነብረሉ ዘመን ክለንደን ናብቲ እኒሀዎ ንምምጻእ ክልተ ሰሙን ከም ዝወስድን እታ ሕዚ 300 ሚልዮን ተቐይርላ እኒሀ 1000 ፓውንድ ናብቲ ባንኪ ንኸእቲ ከይዱ ከም ዝነበረን የረድኣ። ቸልሲ እውን ብታሕጓስ እቲ ቅርሺ ከም ዝበጽሓን እቲ ገዛ ከም ዝገዝአቶን ትነግሮ። ሕዚ እቲ ገዛ ናይ ባዕሎም ገይሮሞ ፍቕሮምን ልዕሊ መጠን ጠንኪሩ ስለ ዝነበረ ቀሲኖም ብሓደ ክነብሩ ይኽእሉ እዮም። ፊልምና እውን ከምዚ ኢሉ ይውዳእ። ፈቲኹምዎ ክትኮኑ ተስፋ ይገብር። ንቻናልና ሓደሽቲ ኮይንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ሕለፉ። ደጊምና ክሳብ ንራኸብ ብሰላም ጽንሑ።